سلام كلكم نزا فيديو تريوا زلكم عاب زلكم وسلام طعناني منيلكم نلو معنتا خمزيا تريوا زلكم ازيا طعمتي كاب كيكينا هنسارح قدمي ግን ተም ሓደሽ ዝኾንኩም ናብዛ ቻናለይ ከዓብ ሰላም ብድሓን መጻኹም ይብለኩም ማለት እዩ እቶም ሳይ ጸኒሕኩም ሰብስክራይብ ጌርኩም ተታብዑን ከዓ ኣዝየ መስግነኩም ይቐኒየለይ እቶም ሓደሽ ዝኾንኩም ከዓ እቶም ሰብስክራይብ ከይገበርኩም ቪድዮ ተከታተሉ ዘለኹም ማለት እዩ ሰብስክራይብ ተጌርኩም ለይ ነዛ ቻናለይ ዕቤት ሓጋዚ ማለት እዩ ሕጂ ናብቲ ኣሰራርሑ ከብለኩም እዛ ቪድዮ ከዓ ብላይክ ጀምርዋ ኢኹም መጀመርታ እምበኣሪ ክልተ እንቋቑሖ ክንገብር ኢና ምስኡ ከዓ ፍርቂ ኩባያ ሻሂ ሽኳር ክንገብርና ሽኳር ከከም ዝደለኹም ዓቐን ከተውሕድዎ ዋላ ትኽእሉ ኢኹም ነዚ ሽኳር ሽዑ ትንቋቑሖን ሽኳርን ማለት ጽቡቕ ጌርና ክንሃርሞለና ክሳብቲ ዝወሃሃድ ንሕድሕዱ ማለት እዩ ጽቡቕ ጌርና ንሓዋውሶ ትሽኳር ስጋብ ዝሓቅቕ ብድሕሪኡ ድማኒ ربع ኩባያ ሻሂ እዚ ዘይቲ ክንሕውሶሉ ኢና ማለት እዩ ቬጂቴብል ኦይል ተጠቂመ ዘለኹ ربع ኩባያ ሻሂ ጌረለኹ ማለት እዩ ጽቡቕ ጌርና ነዝውን ስጋብ ዝተሓወስና ንሕድሕዱ እቲ ቀባባ ኢሉ ዘሎ ብላዕሊ ማለት እዩ ጽቡቕ ጌሩ ምስ እንቋቑሖን ምስ ሽኮርን ዝሓወስናዮ ጽቡቕ ጌሩ ስጋብ ዝወሃሃድ ክንሓወሶለና ብድሕሪኡ ድማኒ ሓንቲ ማንካ ሻሂ ድማኒ ቫኒልያ ጌረለኹ ማለት እዩ እታ ንእሽተይ ማንካ ናይ ሻሂ ሓንቲ ተጠቂመ ዘለኹ ንዕውን ምስ እተናዮ ከዓ ጽቡቕ ጌርና ከዓ ከምዚ ክንሓወሶለና ማለት እዩ ንእግረ መንገደይ እዛ ቪድዮ ተዳፈቲኹማ ላይክ ግበሩ ላይ ማለት እዩ ትጠቀም ኢልኩም ተሓሲብኩም ከዓ ናብ ትፈልጦም ሼር ክትገብሩ ትኽእሉ ኢኹም ማለት እዩ ብድሕሪኡ ድማኒ ሓንቲ ኩባያ ሻሂ ድማ እዚ ሕሩጭ ነፍየ ሓዊሰሉ ኣለኹ ማለት እዩ ነዚ ሕሩጭ ምስ ሓወስና ከዓኒ ንቁርብ ግዜ ሓዋዊስና ወይ ድማ ሃሪምና ማለት እዩ ባክ ፕሉቫ ክንገብረሉ ኢና ከምዚኣ ትሪኣ ዘለኹን ንቁርብ ግዜ እቲ ሕሩጭ ስጋብ ንሕድሕዱ ቁርብ ዝተሓወስ ማለት እዩ ከምዚኣ ግብር ኣቢልና ባክ ፕሉቫ ወይ ድማ ባኪንግ ፓውደር ክንገብረሉ ኢና ማለት እዩ ባኪንግ ፓውደር ከዓ ሓንቲ ማንካ ሻሂ ተጠቂመ ኣለኹ ኩላ በዚኣ ዘርእየክን ዘለኹ ዓቐን ተደኣ ጌርክና ከምዚኣ ናተይ ልክዕ ክትወፀልክን እያ ብጣዕሚ እያ ጥዕምቲ ግዜ ትወስድን እያ ማርያ ቀላል ንኽትሰርሓ ማለት እዩ ያ ኣዝያ ጽቡቕቲ ንኽትሪኣ ከምዚኣ ጌርክን ማለት እዩ እታ ባክ ፕሉቫ ምስ ሓወስና ድማ ጽቡቕ ጌርና ንሕድሕዱ ስጋብ ዝወሃሃድ ፎኪስ ከዓ ስጋብ ዝኸውን ማለት እዩ ጽቡቕ ጌርና ክንሓዋውሶ ወይ ድማ ክንሃርሞለና ማለት እዩ ንእግረ መንገዲ ዝኾነ ርእይቶ ሓሳብ ወይ ነቐፌታ እንተዳለክን ኮይኑ ኣብ ኮመንት ክተስፈራለይ ትኽእላ ኢኽን ካበየናይ ሃገር ትሪኦ ከም ዘለኽን ተጽሒፍክና ለይካ ወይ ካበየናይ ከተማ ተጽሒፍክና ለይካ ጽቡቕ ነይሩ ማለት እዩ ሶ ያ ከምዚኣ ትሪኣ ዘለኽን ጽቡቕ ገይሩ ፎኪስ ስጋብ ዝኸውን ንሓውሶ ወይ ንሃርሞ ማለት እዩ ብድሕሪኡ ድማኒ ሓንቲ ማንካ ጣውላ ክንፈሊ ኢና ማለት እዩ ምስ ካካው ፓውደር ጌርና ክንሓውሶ ኢና ከም ትሪኦ ዘለኽን ፎኪስ ጽቡቕ ሓፊስ ኣይቀጢን ማረ ክቕጥን የብሉን ማረ ከዓ ከምዚ ክሓፍስ የብሉን ማለት እዩ ከምዚ ዓይነት ክኸውን ኣለዎ ጽቡቕ ንኽወፃልና ፍኹስ ኢሉ ማለት እዩ ብድሕሪኡ ካብዚ ሓንቲ ማንካ ጣውላ ድማኒ ክንቅንስ ኢና ማለት እዩ ኣብዚኣ ንእሽተይ ትሪኣ ዘለኽን ሓንቲ ማንካ ጣውላ ኣብዚኣ ክገብረ ክልተ ማንካ ጣውላ ድማ ካካው ፓውደር ክንሕውሰሉ ኢና ማለት እዩ ክልተ ማንካ ጣውላ ካካው ፓውደር ጌርና ሓንቲ ማንካ ጣውላ ከዓ ጻባ ጌርና ጽቡቕ ጌርና ክንሓውሶ ኢና ንሕድሕዱ ስጋብ ዝወሃሃድ ማለት እዩ ጽቡቕ ጌርና ክንሃርሞለና ከምዚኣ ትሪኣ ዘለኽን ሕፍስ ኢሉ ስለ ዘሎ ሓንቲ ማንካ ጣውላ ጻባ ክንገብረላ ኢና ማለት እዩ ብድሕሪኡ ንሕድሕዱ ጽቡቕ ጌሩ ስጋብ ዝተሓወስ ከዓኒ ከምዚኣ ትሪኣ ዘለኽን ንኹሳ ማለት እዩ እዚ እውን ከምዚ ክሓፍስ የብሉን ማረኻ ቀጢን ክኸውን የብሉን ማለት እዩ ከምዚ ትሪኦ ዘለኽን ማለት እዩ ቁርብ ሕፍስ ኢሉ ጽቡቕ ክኸውን ኣለዎ ከምዚኣ ሕውስውስ ምስ ዘበልናዮ ድማኒ እዚ ናይ ካፕ ኬክና መውፅኢ ብከምዚ መልክዕ ማለት እዩ ወረቐት ጌርና ናይ ካፕ ኬክ ክነዳልዎ ኢና ብድሕሪኡ በዛ ናይ መብልዒት ማንካ ወይ ድማ ማንካ ጣውላ ኣብ ኩለን ሓንቲ ገይረ ኣለኹ ማለት እዩ እዚአን ክልተ ተሪፈናኒ ኢትስ ኦኬ ስለ ዝወሓደ ማለት እዩ بدحريو أب لعل دماني
እቲኣ ካካው ጌርና ሓዊስና ለፀንሕና بخمس ملك أزدل خنا ولا سائل كن بمنشتي مانكا عبل على طبطب كتب لالو تخلي عخن كابو دما بزستكين جيرنا سائلنا بلا على مالتي كم زدنا حاوسة ويدما نخبوبه قال لا يخبوبه ترح زل خال ولا حنتي جواركون كم زي أتقرأ مالتي كم ذكر موطئي نبرات قال عيد ليكنني كم زي جيركن حوس تبلع كم زي جيرنا شعو أب أوفن الأوفن ولعنا عرسينا عنا نصنح ب180 ديجري سنتيغريد دماني نسالسان 5 دقيقة أنا أبسيليو ككب أوفننا يفعلاليو صبو بسيلو لخن سريو زلخن اندا تخاتاتلكن بعلخن كم أوفن كنكا ندارعخن كتبسلو تخلا مالتي كم زي أتريا زلخن بتعمي صبغتي مرة خاطع انتقينا وطيا مالتي أبقى على الفيديو بخالق سقاب نرخب دما سسانا ينعاكم سبسكرايب مقبر شير لايك كومنت مصحف كا عيترسعيكم تشاو